سلام كم يمسكم زي خبركم تقطعتي زي وتروا بساعة زي مع التاوي زي غرب عالم مس كورونا فيروس كم يكم زو على دسس حتصير تحستو كاب حجي دالينا لكم على نامس مسارحتي اللوام تخلى إناك نقرب لكم اللوام لومي انت دارينا كم زبزينا تقصنحن لعلي 3 مليون 3.5 مليون يبقى تحيد الله توتر لك عنا مكان 3 مليون 539 شحن 654 بت فيروس تلقيفه مالو لو متري 58 شحن 383 تم زموت دما 247 شحن 33 كوينا مالو لو مخا 2 شحن 370 مويته مالو كابزيوم 1.1 مليون سبعة دما حاويم تمليس مالو هم نايلومي كابزو على صحفات حنتي اب CNN اب ناتوم ويب سايت وصلت حنت عن كتنيرا انتهت بالنساء كتابت زي ناي كوفيد كتابت انت زي ترخبخه زبل هذا زخفه نطبو كنريو كنكلالنا تبليانيرا نساخن تقولصو كم ابنت زمصاتو ناي HIV ابش 1984 HIV خمص انكلو دحر خلت عامت فيروس كتابت كركوبي زبل تسفاتات نيرو كن كم زنري دلنا درو دارغا 4 عامت كوين الله 32 مليون سبات بت فيروس مويتوميم سلازي منالبات كوفيد 19 ترى كتابت زي ترخبو حزبታት ዓለም ነዚ መነባብሮ እዚ ምስቲ ቫይረስ ናይ ምንባር ልምዲ ከጥሪዩ ይኽእሉሎም ማለት እቲ ማሕበራዊ ምርሓቕ ዝበሃል ዘሎ ኩሎም ደኽንከላለና ክሓስበሉ ክንከላለና ብውልቅናውን ኩሉ ህይወትና መደባትናን ብከምዚ ክንሰርዕ ክንከላለና ነዚ ክንዳለወሉ ኣለና ዝብሊ ኣብያተ ትምህርቲ ከመይ ኢለን ክምህራ መጓዓዝያ ከመይ ይኸውን ካል ነገራት ከመይ ይኸውን ካብ ሕጂ ክሕሰበሉ ኣሎ ምክንያቱ ቫይረሳት ናይ ቅድሚ ሕጂ ቫይረሳት ከም ዝምህሩና كتابت بقليلو ترخبوا اللي تغلني تصفو يزلو كورونا فيروس فاكسين كركبو جن من بعد تزي ترخبقة كندالو اللي خنكلالنا زبل عن قصوتي نيرو ككم هاجرن ككم كنتاتن مالتي طبعا الله بيتر ولا لومون كسب حجي فلقنا وكم زلنا از فيروس زي معس كم دقارص ወይ ድማ ሙሉ ኣብ ፅር ማዓሲካቱ ኣይተፈልጥ እንደሎ ስለዚህ ድማ ብፍላይ በአይቲ ወይ ድማ በቴክኖሎጂ ማዕብለን ንብለን እንደልና ክፋላት ናይ ዓለምና ንኣብነት ቻይና ሳውዝ ኮሪያን ክንወስድ ንኽእል ሓደ ኣፕሊኬሽን እንሂዝ እንደለዋ እዚ ኣፕሊኬሽን እዚ እንታይ ዝገብር ነፍስ ወከፍ ምንቅስቃሳት ናይ ዜጋታትን ጥራይ ዘይኮንኻ ናብተን ሃገር ዝኣቱ ጋሻውን ከይተረፈ ነዚ ኣፕሊኬሽን ዳውንሎድ ክገብራ ይግደድሞ ነፍስ ወከፍ منقصقاساتو دما كغتا وي دما نفس وقف منقصقاساتو كقاصرو يخول يوم مالتي دحر تقاصيرهم دما بو منصر لبعد يزحمام كغتو يخول يوم مالتي اذا ابلكيشن تاع تغبر اتولق اود بحال حبريتا نايتسب ايتكفني وي دما اتولق او دما سيكوريتي دبحال نايتسب كتنكفاي كني انتي دا مسمن تراخيب نيرو اترسدو معرخ دايو لعل وي تحيتو زلو وي دما انتي عينت منقصقاساتو يزغبر زلو اتقاصر اذن يعني تأذن حتى قوات إيران مدما بقوا منصر كجاتون ككلاخلون يخلون مالتي نزحما مالتي. تينا هاجرات تدارينا يلوام استفعل عليه كنتاتي زلوا هاجرات وصل زلوا سقمتاتون عزيز استفعل عليه قالين هاجرات زسم بدال واحد جي ونا أمنتنا أفغانستان لوم يزوت زين أنت دارينا يو أب كتما كابول رأس كتما أفغانستان مالتي هاندبت زي سرع مرمراتات جيرم نيرم أب حزبي مالتي حمشاني تسبات سويلم فتينا كابزيو 257 مست فيروس تصنيهم زعجه ازيو اسنبادي نير نتي منستر نايت عنا نايت هاجر مغلصي اوصيلو كنتنك كم دلنا تقيسلو مالت حدا 37 بت فيروس تلقيفلو زبل جمجم وسيده مالو كم كلن هاجرات اب لوك داون يادلاتا رئيس كتما جن اذنا قنه تقطري ازيو لعلو الله زبل جمجم سلازلو مالتي قالت هاجرات حلف كنبلن خلينا هندن روسيان زلعله متن ملكفتي مزجيبنا الله لو معنتي كابتن إذا حلف مالتي أفريقيا أنت دارينا يوم تم قطر ملكفتي نب 40 كل تنشحن شو عتميتين سوسان تشعتن يدي يقول الله إذا مالك كم نيت مالك للتشح سبات والتوسيخ مع الله مالتهم كم نيبغى نت مالك 4 تشح سلازم مع التوية بأفريقيا كل تشح سبات حدش ملكفتي يرى الله مالتي كلا قداس زينا نايلوم بزنبرة فيتنام زحرفت تشعت معلتات زقان يكون ملكفتي عايز أنحن لو مجن حدا ترقيبه الله سلازي نويح معلتات ون انت دعم الكفتي زي نبركة زقسنا كهم زي كونه عبت مرتي ذهبي بانصارو بعد اسرائيل كاني قدامين كلاين ثالثين كفلته مهارو تمرت جمرو توسين الله اب ايران 232 مساجد سرحان كجمرا ولا قاتي اكلوا مرحا ابوتو يحلو جن سرحان كجمرا اغلغلوت كهبا توسين الله ناي مايك بامبيو ناي
ኣሜሪካ ሚኒስተር ጉዳያት ወፃኢ ሎሚ እንታይ ኢሉ ኣብ ላቦራቶሪ ቻይና ከምዚ ማዕበለ እዚ ቫይረስ እዚ ብዙሕ መረጋገጽ ኣለና ዝብል መግለጺ ሂብሎ ኣዚ ኣካታዒ ብዙሕ ዘዛርብ ዘሎ እዩ ከምዚ ዝበልከ ያኻቲ ቴክኖሎጂ ናዓበየና የመጽእ ኣሎ ኣብ ኦስትሪያ ንኣብነት ሓደ መግለፂ ወፂ ኣሎ ኦስትሪያ ቪየና ታ ከተማ ኣብ ርእሰ ከተማ እንታይ ኢሎም ኣለዉ ኣብኡ ዝርከብ ማዕርፎ ነፈርቲ ካብ ሶኒ ጀሚሩ ውፅኢት መርመራ ኣብቲ ኤርፖርት ዝህብ ኣብ 2-3 ሰዓታት ኣብ ክንዲ ነቲ ሰብ ምስ መፀ ብደገ ምስ መፀ 14 መዓልቲ ትውሽቦ ኣብ ውሽጢ 2-3 መዓልታት $200 ከፊሉ መርመራ ይገብር እሞ እቲ ሪዛልት ምስ ተፈለጠ ናብታ ሃገር ከም ዝኣቱ ይግበር ማለት እዩ ስለዚ እቲ ሃገራት ተዳሪእናዮ ኣዝዩ ዝተፈላለየን መምስ ኩነታተን ዝኸይድ ኣተሓዛሒዘን ከም ዘለዋ ክንርዳእ ንኽእል ማለት እዩ ብተወሳኺ ኣብ ናይ ሎሚ ዓንቲ ዝወዓለ ዜና ክር እንድሕር ኮይና ብዛዕባ ምህንዳይ ቫክሲን ወይ ድማ ክታበት ንብሎ ዘለና ናይ ዝሕማም ማለት እዩ ሞደርና ዝተባሃለት ኣሜሪካዊት ትካል ሓንቲ ካብተን ባጀት ተሰሊዕለን እሞ ንኽሰርሓ ፍቓድ ረኺበን ዘለዋ ትካላት ሓንቲ እያ እዚኣ ካብቲ ቅድሚ ሕጂ ንፈልጦ ዓይነት ናይ ምፍራይ ክታበት ወይ ድማ ዓይነት ናይ ምምፃእ ሓድሽ ክታበት ንሕማማት ፍሉይ ዝኾነ ተርእዮ እያ ሰሪሓ ደላ እዚ እንታይ ፍሉይ ዝገብሮ ካብ ሳይንስ ከም ንፈልጦ ቫክሲን ክንድሕር ክስራሕ ኮይኑ ሞት ኣካል ወይ ድማ ንኽመውት ዝቐረበ ወይ ድኹም ኣካል ናይቲ ቫይረስ ናብቲ ኣካላት ናይቲ ሰብ ከም ዝኣቱ ይግበር እሞ ኣካላትና ናይ ምክልኻል ነፍሳትና ድማ ንዕኡ ከም ሓደ ነፍሳት ሓሲቦም ፀረ ነፍሳት ከዳልዎ ይግደዱ ማለት እዩ እዚ እንታይ እዩ ዝሕግዝ ፀረ ነፍሳት ኣዳሊኻ እንድሕር ፀኒሕካ ነቲ ንመፅእ ሕማም ክትከላኸሎን ክትገትኦን ትኽእል ኢኻ ማለት እዩ እዛ ትካል እዚኣ ግን እንታይ ኣገራ ዘላ ብዘይ ዝኾነ ምትእትታው ናይ ቫይረስ ናብ ኣካላትና እቲ ነፍስና ባዕሉ ፕሮቲን ነቲ ቫይረስ ዝመስል ፕሮቲን ከም ዘዳሉ ይግበር እሞ ንዑ ከም ነፍሳት ሓሲቡ አንቲቦዲስ ወይ ድማ ፀረ ነፍሳት ከም ዘዳሉ ይግበር ስለዚ ድኾነ ነፍሳት ከየተኻ ነፍስና ባዕሉ አንቲጅን ወይ ድማ ነፍሳት ኣዳሊ ባዕሉ ድማ ፀረ ነፍሳት ከም ዘዳሉ ገሪሎ ድሮውን ኣብ ገለ ቮለንቲርስ ወይ ድማ ኣብ ገለ ወለንታውያን ተፈቲኑሎ እቲ ውፅኢትኻ ን8 ዓመት እውን ክኸይድ ይኽእል እዩ ተባሂሉሎ ክሳብ ሕጂ እውን ቅድሚ 6 ሳምንታት እዩ ወለንታዊ ነቲ ቫክሲን ወሲድዎ ደሎ ክሳብ ሕጂ ኣብ ከመይ ኩነታት ኣለውን ኣብ ምክትታል እዮም ዝርከቡ ማለት እዩ ከም ናይ ሎሚ ዓንዲ ወፀት ሓድሽ ዜና ምናልባት ምስኡ ዝኸይድ እንታይ እዩ እቲ ኣብ መንእሰያት ዘሎ መረዳእታ ሓንቲ ዓንቀፅ ወፅያ ነይራ ኣብዚ ለንቅነ ዝተገብረ መፅናዕቲ ማለት መፅናዕቲ ግዜ ወሲዱ ግን ኣብ ዝቐረባ እዋን እያ ወፅያ ኣቐዲምና ዝሰማዕናዮ መጀመርታ ኣብ ቻይና ዝተገብረ እንታይ ዝብል ነይሩ መንእሰያት ኣይጥቁዑን እዮም እዚ ንኣረጋውያን ዝያዳ ዘጥቅዕ ዝብል እዩ ነይሩ እዚ ግን ድሕሪ ዝመፀ መፅናዕትታት ኣፍሪስዎ ንረኽቦ ማለት እዩ ስለዚ ኣብቶም ሆስፒታል ካብ ዝኣተዉ ሰባት እቶም 38 ሚእታዊት تحت 54 عامت ادميهم يم كاب 20 54 عامت ادميهم يم ازي بزح قصري እዩ ኣዛነ ካኒ ማለት እዩ ኣብቶም ኢንተንሲቭ ኬር ዩኒት ዝብሉ ኣብ ተፅዑ ክንክን ዝግበረሉ ቦታ ዝኣተው ተሐከምቲ ማለት ኣዝዩ ከቢድዎም ዝኣተው ድማ تحت 65 ዓመት ዝዕድሚዮም ተዳሪኻዮም ፍርቆም እዮም እዩ ዝብል ስለዚ ናይ ኣረጋውያን ከም ዘይኮነ ይገልጽ እዚ ምናልባት ኣብ ሞት ተዳሪኻዮ ቶም ዝያዳ ዝሞቱ ምናልባት ቶም ዕድመ ድፍእ ዘበሉ እዮም 80 ሚእታዊት እዮም ቶም 20 ሚእታዊት ግን ስቲል تحت 65 تحت 50 عامت زعدميهم سبات مخانو ينغركاي مسو اتاحيس كاتريون كلها شجاره تكو سبات منسيات كوينهم ابو سبيطال زاتو واحد شجاره تتكخن زيت كخن نغلطيهم كورونا فيروس تلاحظهم اتحاد شجاره تتكخسب بنيمونيا ناي محمام تقولوا 14 عصفي نايت زيت كخي ስለዚ بكل مداي اتي زخل ادمه زلو كل ادمه نشتي يكون عابي يكون قال كل خزانه كم زي يبلو زرغاغص مرتعታት ካ ይመጽእ ስለዘሎ ክንጥንቀቕ ዝያዳ እቲ ዝዋሃበና መምርሒታት ክንክተል ከም ዘለና ዘረጋግጽ ጭብጣት ይመጽእ ኣሎ ኣብ ርእሲ እዚ ካብ ሳይንስ ወይ ድማ ካብ ስነፍጠት ክሳብ ሕጂ ከም ንፈልጦ ቫይረስ ዝጠንቆም ሕማማት ክንከላኸሎም ዳልና ንኽእል እምበር ክንገትኦም ወይ ድማ ክንፍውሶም ኣይንኽእልን ኢና እንድሕር ከም ዝኾይኑ ድማ ተመራመርቲ ስነፍጠት ክሳብ ሕጂ በፂሖሞ ዘለዉ ማዕረኽነይ ተኸላኽነት ወይ ድማ ነዞም ተመሓላለፍቲ ሕማማት ከማዕረኽነይና ክንከላኸሎም ንኽእል ዝብል ዘላቒ ድዩ ኣይኮነን ምክልኻልና ክፈልጥዎ ኣይከኣሉን ዘለዉ ስለዚ ድማ እቲ እንኮን ቀንዲ ፍታሕን ኣማራፂ ኮይኑ ዘሎ እዚ ሶሻል ዲስታንሲንግ ወይ ድማ ማሕበራዊ ርሕቀት ንብሎ ዘለና ቀንዲ ኮይኑ ሎ ማለት እዩ ክሳብ ሕጂ ተፈሪጡ ከም ዘሎ ወላ እውን ኣብ መስርሕ ጀሚሩ ዘሎ ኣብ ዓባይ ብሪጣንያ ናይ ፀረ ነፍሳት ወይ ድማ አንቲቦዲስ ናይ ኣካላትና ማዕረኽንደይ ኣድማዕትን ዘላቕን ክኾን ይኽእል ናይ ምክልኻል ዓቕሞም ይፍተናሉ ተኣድማዕነትን እቲ ውፅኢትን ናይ ዞም ፀረ ነፍሳት እዚኦም ምስተፈልጠ እዩ ድማ እዚ ማሕበራዊ ርሕቀት ወይ ድማ እዚ ሎክዳውን ንብሎ ዘለና ክሳዕ ክንደይ ክቐፅል ከም ድኽእል ወይ ድማ መዓስ ክቋረፅ ከም ድኽእል ክፍለጥ ድኽእል
ምክንያቱ ክሳብ ሕጂ ሙሉእ ኣብ ቁጥጥር ኣይኣተውን ደሎ ዝሕማ ከምቲ ዝበልናዮ እውን ቫይረስ ዝጠንቁ ክሳብ ድኾነ ወላ እውን እቲ ቫክሲን ተረኺብሉ ማዕረ ክንደይ ኣካላትና ክከላኸሉን ክገትኦን ዝኽእል እውን ዘላቒ ዝኾነ መጽናዕቲ ኣይተገብረሉን ዘሎ ስለዚ እቲ እንኮን እቲ ቀንድን ኣማራፂ ኮይኑ ዘሎ እዚ ማሕበራዊ ርሕቀት ወይ ድማ ኣብ ቤትካ ናይ ምጽናሕ ስጉምቲ ክሳብ ንዓመት እውን ክኸይድ ይኽእል ኢሎም እዮም ተተንብዮም ዘለዉ እዞም ተመራመርቲ ነፍልጠት ናይ ኣባይ ብሪጣንያ ንብሎም ዘለና ስለዚ እቲ ዝወሃበና ዘሎ መምርሒታት ብፍላይ ድማ ኣብ ቤትካ ናይ ምጽናሕ ስጉምቲ ብግቡእ እንድሕር ተግቢርናዮ ወላ እውን እዚ ቫይረስ እንድሕር ዘይከይዱ እንድሕር ተዘይተኣልዩ ከምቲ ዝበልናዮ መጀመርታ ማለት እዩ ምስኡ እንዳሃለና እውን ነፍስና ከነእምኖ ንኽእል ኢና ቀጥታ ስራሕና እውን ኣብ መዓላ ክነውዕሎ ንኽእልና ማለት እዩ ስለዚ ማሕበራዊ ርሕቀት ማዕረ ክንደይ ኣገዳሲ ምዃኑ ድርዒ ዝኸውን መጽናዕትታት የውፅሉና ኣለዉ ማለት እዩ ስለዚ ኣብ መወዳእቱ ክድምደም እንከሎ እዚ ኩሉ ሙሉእ መዓልቲ ክዝረበሉ ዝውዕል ዘሎ ነገራት እቲ ቫይረስ ቫክሲን ክርከቦ ከታበት ክርከቦ እንተኮይኑ ግዜ ክወስድ ይኽእል እዩ ካብኡ ናብኡ እውን ቀዳምነት ዝወሃበን ሃገራት ምስ ተረኸቦ እውን ናበይ ክኸዳ ከም ዝኽእላ ስለ ትፈልጥ ኣብ ምክልኻል ዘድሃበ ሜላ መንብሮ ዝብል ትንታነታት ይኸዋብ وعيل زلوا لو أما بزي كم زازمينا ساعتنا سلا زاخلة زي خبركم تخاتلتنا نحجي زبلنا تحستوا أبزي زازمنا لنا سلام كتالكم عزينا نمسلم برخليتي